እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 11 ሕዳር 2014 መደብና መጀመርያ ዕለታዊ ዜና ክነቕርብ ኢና። ቀጺልና ኣቐዲሞም ካብ ዝተፈነው መደባት ንሎሚ ራእይን መትከላትን መድረኽ ሃገራዊ ዘተ ዳግም ከነዘኻኽረኩም ኢና። ከምኡ እውን ነገራት ክፈራኸሽ እንከሎ ዝብል ርእሲ ዓንቀጽ ክንደግም ኢና። ሰናይ ምክትታል። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኣመሓዳሪ ዞባ ደቡብ ሓረስቶት ስቡሕ ምህርቲ ክራማት ንኸይሓፍሱ ዝገጥሞም ዘሎ ማሕለኻታት ኣብ ዘረብኡ ኣውኪኡ። ኣባላት ፖሊስ ሱዳን ብ9 ሕዳር 2014 ኣብ ከሰላ ብነጋዶ ደቂ ሰብ ተጨውዮም ዝነበሩ ሽዱሽተ ኤርትራውያን ነጻ ከም ዘውፅኡ ተገሊጹ። ኣብ ዓመት 2014 ኣስታት 40,000 ኤርትራውያን ስደተኛታት ማእከላይ ባሕሪ ሰጊሮም ናብ ዓዲ ጥልያን ከም ዝኣተዉ ተሓቢሩ። ዝርዝር ዜና። እዋናዊ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ሓረስቶት ስቡሕ ምህርቲ ክራማት ንኸይሓፍሱ ዝገጥሞም ዘሎ ማሕለኻታት ኣብ ዘረብኡ ከም ዘውክአ ተፈሊጡ። እቲ ኣመሓዳሪ ብሶኑይ 10 ሕዳር 2014 ምስ ድምፂ ኣሜሪካ ኣብ ዝገበሮ ቃለ መሕትት ኣብ ዞባ ደቡብ ሳላ ጥሉል ክራማት ኣብ ማዕፂድ በፂሑ ዘሎ ሰፊሕ ምህርቲ በቶም ናብ ታዕሊም ዝፅውዑ ዘለዉ ሓረስቶት ኣባላት ህዝባዊ ሰራዊት ኣብ እዋኑ ከይዕፀድ ኣፀጋሚ ኮይኑ ምህላው ዘስምዕ ሓበሬታ ከም ዝሃበ፣ እቲ ኣመሓዳሪ ነዚ ከይተረድኦ ዝተፍኦ ስምዕታ ንምሽብላል ድማ መንእሰያትን ተምሃሮን ነዚ ሃጓፍ እዚ ኣብ ምምላእ ብልዑል ወኒ ይነጥፉ ከም ዘለዉ ክገልጽ ከም ዝፈተነ ክርዳእ ተኻኢሉ። ኣመሓዳሪ ኤፍሬም ገብረ ክርስቶስ ወሲኹ መፀዋዕታ ታዕሊም ብግህዶ ከም ዘሎ ከም ዘፍኣመ፣ እዚ ኸዓ ነቲ መንግስቲ ኣብ ማዕከናት ዜንኡ ዛጊት ዘየቃልሖም ተረርቲ መፀዋዕታታት ታዕሊም ህዝባዊ ሰራዊትን ንሱ ኣኸቲልዎ ዘሎ ማሕበረ ቁጠባዊ ጸገማትን ብተዘዋዋሪ ዘቃልዕ ከም ዝኾነ ክግንዘብ ይከኣል። ስርዓት ኣስመራ ንዘመሓላለፎ ዘይእዋናዊ ትእዛዝ ታዕሊም ህዝባዊ ሰራዊት ብፍላይ ካብቲ ኣብ ማሕረስ ዝነጥፍ ሕብረተሰብ ኤርትራ ቀጥታዊ ተቃውሞ ኣንጊሱ ከም ዘሎ ዝሕብሩ ምንጭታትና፣ እቶም ሓረስቶት ናብ ታዕሊም እንተዘይወሪዶም ምህርቲ ግራውቶም ክዓጽዱ ከም ዘይኮኑ ካብ ስርዓት ኣስመራ ቀጻሊ ምፍርራሓት ይመጾም ከም ዘሎ እዮም ዝሕብሩ። ኣባላት ፖሊስ ሱዳን ብ9 ሕዳር 2014 ኣብ ከሰላ ብነጋዶ ደቂ ሰብ ተጨውዮም ዝነበሩ ሽዱሽተ ኤርትራውያን ነጻ ከም ዘውፅኡ መርበብ ሓበሬታ ሱዳን ትሪቢዩን ሓቢሩ። ፖሊስ ሱዳን ኣብ ከባቢ ምብራቓዊ ሩባ ኣጥባራ ብመቑሕ ተኣሲሮም ንጨወይቶም ዝኽፈል ገንዘብ ካብ ስድሮኦም ዝጽበዩ ንዝነበሩ ኤርትራውያን ፍሉይ ስርሒት ብምክያድ ነጻ ክለቆም ከም ዝኸኣለ ዘመልከተ ሓላፊ ፖሊስ ዞባ ከሰላ ኣቶ ዑመር ኣልሙኽታር፣ እቶም ዝደሓኑ ኤርትራውያን ብሕሱም ጥሜትን ጽምእን ተሰኒፎም ከም ዝጸንሑ፣ ሕጂ ግን ኣብ ውሑስን ጽቡቕን ኩነታት ከም ዝርከቡ ኣገንዚቡ። ሓላፊ ናይቲ ኣንጻር ዘይሕጋዊ ምስግጋር ዝነጥፍ ክፍሊ ምብራቓዊ ሱዳን ዝኾነ ኣቶ ምርዋን ኣልሑሴን ነዚ ጉዳይ እዚ ኣመልኪቱ ንመደበር ቴሌቪዥን ሱና ኣብ ዝሃቦ መግለጺ፣ ኣብ ከባቢታት ሩባ ኣጥባራ ዘይሕጋዊ ምንቅስቓሳት ንብረት ይረአ ከም ዘሎ ካብ ነበርቲ ንፖሊስ እቲ ከባቢ ሓበሬታ ድሕሪ ምምጽኡ፣ ኣባላት ጸጥታ እቲ ከባቢ ኮለላ ድሕሪ ምክያድ ነዞም ጨወይቲ ከም ዝረኸብዎምን ምስኦም ብረታዊ ጎነጽ ድሕሪ ምክያድ ከዓ ነቶም ተጨውዮም ዝጸንሑ ኤርትራውያን ግዳያት ነጻ ከም ዘውፅእዎምን ኣፍሊጡ። ኣህጉራዊ ሓለዋ ሰብኣዊ መሰል ወይ ሂዩማን ራይትስ ዋች ኣብ ዝሓለፈ ወርሒ የካቲት 2014 ኣብ ዘውፅኦ መግለጺ፣ ሰብ መዝን ኣባላትን ጸጥታ ሱዳንን ግብጽን ምስ ነጋዶ ደቂ ሰብ ይተሓባበሩ ከም ዘለዉ ድሕሪ ምውቃሱ፣ ክልቲአን ሃገራት ኣብ ስርሒታት ምድሓን ናይ ዝተጨወዩ ስደተኛታት ድሓን ዝኾነ ተበግሶ ኣንቂለን ከም ዘለዋ እዮም ጸብጻባት ዘመልክቱ። ኣብ ዝሓለፈ ወርሒ ጥቅምቲ 2014 ኣብ ከተማ ካርቱም ኣብ ዝተቓንዐ ከም ኣፍሪቃዊ ሕብረት AU፣ ላዕለዋይ ኮሚሽነር ውድብ ሕቡራት ሃገራት ኣብ ጉዳይ ስደተኛታት UNHCR፣ ኤውሮጳዊ ሕብረት EU፣ ከምኡ እውን ኣህጉራዊ ትካል ስደተኛነት IOMን ዝተሳተፍዎ ዋዕላ ኣንጻር ንግዲ ደቂ ሰብ፣ መንግስቲ ሱዳን ኣብቲ ጉዳይ ተሪር ፖሊሲ ክውን ክገብር ገዲድዎ ከም ዘሎ እዩ ዝሕበር። ኣብዛ ሒዝናያ ዘለና ዓመተ 2014 ዛጊት ኣስታት 40,000 ኤርትራውያን ስደተኛታት ማእከላይ ባሕሪ ሰጊሮም ናብ ዓዲ ጥልያን ከም ዝኣተዉ ሚኒስትሪ ውሽጣዊ ጉዳያት እታ ሃገር ሓቢሩ። እቲ ሚኒስትሪ ኣብ ሓበሬትኡ ካብዞም ኣብ ውሽጢ እዚ ዓመት ናብ ሃገሩ ዝኣተዉ ኤርትራውያን ሓያሎ ደቂ ኣንስትዮን ትሕቲ ዕድመ ቆልዑን ከም ዝርከብዎም ብምምልካት፣ ብኣሰጋገርቲ ባሕሪ ኣብ ልዕሊ ተን ደቂ ኣንስትዮ ዝካየዱ ዝተፈላለዩ ግህሰታት እናበረኸ ክመጽእ ከም ዝጸንሐ ኣተሓሳሲቡ። መንግስቲ ጥልያን ነዚ ግህሰታት እዚ ንምጽናዕን ነተን ዝተበደላ ደቂ ኣንስትዮ ተሃድሶኣዊ ሓገዛት ንምግባርን ኣብቲ ስደተኛታት ብብዝሒ ዝኣትውሉ ገማግማዊ ከባቢታት ሃገሩ ዝተፈላለያ ነቑጣታት ኣቑሙ ማሕበራዊ ኣገልግሎታት ክህብ ከም ዝጸንሐ ዘመልከተ ሚኒስትሪ፣ ብፍላይ ኣብ ልዕሊ እተን ካብ ሊብያ ክብገሳ ብኣስገርቲ ተዓቒበን ዝጸንሓ ደቂ ኣንስትዮ ዝወርድ ጾታዊ ግህሰታት ክብድ ዝበለ ብምዃኑ ነተን ግዳያት ቀጥታዊ ኣተኩሮ ከም ዝወሃበን ኣገንዚቡ። መንግስቲ ኤርትራ ብዝኽተሎ ዘሎ ጸቓጢ ምሕደራ ሓያሎ ዜጋታት ቤት ንብረቶም ራሕሪሖም ክሳብ ናብ ኤውሮጳ ኣብ ዝዝርጋሕ ስደት የምርሑ ከም ዘለዉ ዝፍለጥ ኮይኑ፣ ስርዓት ኣስመራ ቀይዲ በተኽ ኣካየዳታቱ ደው ንኸብል ማሕበረሰብ ዓለም ብሓፈሻ፣ ሓያላን ሃገራት ከኣ ብፍላይ ሓላፍነቶም ከዛይዱ እዮም ዝተፈላለዩ ተጣበቕቲ ሰብኣዊ መሰላት ዝጽውዑ። ቤት ጽሕፈት ውድብ ሕቡራት ሃገራት ንምውህሃድ ሰብኣዊ ሓገዛት ኣብ ናይ ዝሓለፈ ወርሒ ጥቅምቲ 2014 ጸብጻቡ፣ ማእከላይ ባሕሪ ሰንጢቖም ወርሓዊ ናብ ኤውሮጳ ናይ ዝኣትዉ ዘለዉ ኤርትራውያን ስደተኛታት ቁጽሪ ናብ ልዕሊ 4000 ከም ዝደየበ ሓቢሩ ምንባሩ ይዝከር። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። እዚ ድምፂ መድረኽ ኤርትራውያን እዩ። ራእይ መድረኽ ሃገራዊ ዘተ። መእተዊ። ህዝቢ ኤርትራ ናጽነት ንምምጻእ፣ ሰላምን ፍትሕን ራህዋን ንምስፋን ን30 ዓመታት መሪር ቃልሲ ኣካይዱ ከቢድ መስዋእቲ ናይ ድርብ ወለዶታት ከፊሉ። ታሪኻዊ ቅያ ሰሪሑ ሓያላት ዓለም ዘይተጸበይዎ ናጽነት ኣምጺኡ። ድሕሪ ናጽነት ግን ጽቡቕ ኣይረኸበን። ጻማ ቃልሱን ደበስ መስዋእቲ ዓሰርተታት ኣሽሓት ደቁን ስኢኑ። እቲ ብሕጊ ዘመሓድር መሰልን ክብረትን ዜጋታት ዝሕሉ ዴሞክራሲያዊ መንግስቲ ንምትካል ዝነበሮ ሃረርታ ኣይሰለጠን። ኣብ እዋን ናጽነት ኣደራዕ ባዕዳዊ መግዛእቲ ብሕሱም መግዛእቲ ደቂ ሃገር ተተኪኡ፣ ሃረርታ ሰላምን ፍትሕን ራህዋን ናብ ሕልሚ ቀትሪ ተቐይሩ። ምልኪ ተተኺሉ፣ ሕግን ስርዓትን ጠፊኡ፣ ውልቃዊ ዊንታን ብልሹው ምሕደራን ሰፊኑ። ሃገር ኣብ ሓደጋ፣ ህዝቢ ኣብ ሓሳረ መከራ፣ መንእሰይ ኣብ ከርተት ወዲቖም። መራሒ ስርዓት ህግደፍ መሰረታዊ ዕላማታት ቃልስን ሃረርታን ህዝቢ ኤርትራ ክሒዱ፣ ሕድሪ ሰማእታት ጠሊሙ። ኣብታ ለዋህ መሬት ኣብ ክንዲ ሰላም ህውከት ኮስኪሱ፣ ኣብ ክንዲ ፍትሒ ግፍዒ ኣንጊሱ፣ ኣብ ክንዲ ራህዋ ድኽነት ኣስፊኑ። ኣይፋል ንዝበለ ተሓጎም ክብል መሊሱ። መዋእል ንእስነቶም ምእንቲ ናጽነት ሃገርን ሓርነት ህዝብን ንዝተቓለሱ ጀጋኑ ሓርበኛታት ብዘይ ኣገባብ ኣሲሩ፣ ብዘይ ፍርዲ ቀፊዱ፣ ብናይ ጠቐነ ክሲ ኣብ ሸላታት ዒራዒሮ ብደዎም ምስ ህይወቶም እንከለዉ ቀቢሩ። ዳኛ ዘይብሉ፣ ባዕሉ ከሳሲ፣ ባዕሉ ፈራዲ፣ ባዕሉ ቀታሊ። መንእሰይ ኤርትራ ዕድል ግቡእ ትምህርትን ንቡር ህይወትን ርጉእ ናብራን ተነፊጉ፣ ብስም ሃገራዊ ኣገልግሎት ኣብ ዕንክሊል ደረት ኣልቦ ግዱድ ዕስክርና ተጸሚዱ። ብድዐ ምሒር በዚሕዎ፣ ጾር ሓሳረ መከራ ኣመና ከቢድዎ፣ ኣብታ ዝፈትዋ ሃገሩ ጩራ ተስፋ መጻኢ ህይወቱ ስኢኑ፣ ኣብ ቅብጸት በጺሑ። ደም እናነበዐ፣ ዘፍቀሮም ስድራ ቤቱ ራሕሪሑ ሃጺሉ ክነፍጽ፣ ንነብሱ ኣብ ልዑል ሓደጋ እናውደቐ፣ ኣብ ጎረባብቲ ሃገራት ክዕቆብ፣ ናብ ፈቐዶ ኩርናዓት ዓለም ክፈልስ ተደፊኡ። ኣብ ዶባት ኤርትራ ብጥይት ኣሕዋቱ፣ ኣብ ምድረ በዳ ሰሃራ ብወቕዒ ጸሓይ፣ ኣብ ማእከላይ ባሕሪ ብሓደጋ ምጥሓል፣ ኣብ ምድረ በዳ ሲናይ ብኻራ ሸመቲ ኩሊት ተቐዚፉ። እቲ ኩሉ ቃልሲ፣ እቲ ኩሉ መስዋእቲ ነዚ ድዩ ነይሩ? ኣይፋሉ፣ ደጊም ይኣክል። ሓድነት ዕላማ ሓይሊ እዩ። ጥሙር ተቓውሞ ገታኢ የብሉን። ሜላ ፈላሊኻ ግዛእ ብሓደ ወገን፣ ክውንነት ተፈላሊኻ ተገዛእ ድማ በቲ ካልእ የብቅዕ። ኩሉ ዴሞክራሲያዊ ለውጢ ዝድግፍ ሃገራዊ ኤርትራዊ ውልቀ ሰብ ይኹን ጉጅለ ወይ ውድብ፣ ፍልልያት ፖለቲካዊ ኣረኣእይኡን ናይ ርሑቕ ፕሮግራሙን ብዘየገድስ፣ ኣብዛ ህሞት እዚኣ ኣብ ናይ ሓባር መደብ ስራሕ ሰሚሩ፣ ዕምሪ ምልካዊ ስርዓት ኢሳያስ ብምሕጻር ሃገር ንምድሓን ክብገስ መድረኽ ሃገራዊ ዘተ ይጽውዕ። መበገሲ ዕላማ መድረኽ ሃገራዊ ዘተ፣ ኣብ ኤርትራ ነዚ ሃገር ዝረግጽ፣ ህዝቢ ዝድህኽ፣ መንእሰያት ዘባርር ዘሎ፣ ኣብ ኩሉ መዳያት ዝፈሸለ፣ ብኩሉ መምዘኒታት ዝጠፈሸ፣ ዝከኣሎ ለኪሙ ንምጥፋእ ዝተዓጥቀ ስርዓት ኢሳያስ ኣሊኻ ንዝተጠልመ መብጽዓ ሰማእታት ምሕዳስ፣ ብውሽጢ ዝድርኽ፣ ንመላእ ህዝቢ ኤርትራ ዘሳትፍ፣ መሰረታውያን መሰላትን ሓርነታትን ዘኽብር ቅዋማዊ መንግስቲ ምትካል፣ ስልጣን ናብ ህዝቢ ምምላስ እዩ። ኣብ ደንደስ ውድቀት ሰንከልከል ዝብል ዘሎ ስርዓት እዩ እሞ፣ ሃየ ሓቢርና ንመክት፣ ኢደ ኢድና ነው ነብሎ። ዘለኣለማዊ ዝኽሪ ንኹሎም ሰማእታትና። ህልው ኩነታት ኤርትራ። ኣብዚ እዋን እዚ ኣብ ኤርትራ ኩሉ ውሳኔታት ናይ ምውሳድ ስልጣን ኣብ ሓደ መራሒ ዝጸዓቐሉ ውልቀ ምልካዊ ምሕደራ እዩ ዘሎ። እቲ ብ1997 ብኣላይነት ናይቲ ኣብ ስልጣን ዘሎ ህዝባዊ ግንባር ንዴሞክራስን ፍትሕን ወይ ህግደፍ ዝጸደቐ ቅዋም ካብ መዓላ ተወጊኑ፣ እቲ ብዴሞክራስያዊ መንገዲ ኣብ ዝጸደቐ ሃገራዊ ቅዋም ተመርኲሱ ምርጫ ክሳብ ዝግበር ከም መሰጋገሪ ሓጋጊ ኣካል ከገልግል ብህዝባዊ ግንባር ሓርነት ኤርትራ ኣብ 1993 ዝቖመ ኣካል እውን ፈሪሱ እዩ። ክፍልታትን ትካላትን ናይቲ ግንባር ከኣ ምእንቲ ግብራዊ ዕላማታት ንልዕሊ 10 ዓመት ህላውነቶም ጠፊኡ ኣሎ። ስለ ዝኾነ እቲ ፕሬዚደንት ነዛ ሃገር ብዘይ ዝኾነ ሕጋዊ ይኹን ትካላዊ ቀይድታት ብፍጹም ብሕትውና ስልጣን እዩ ክመርሓ ዝርከብ ዘሎ። ቁጠባ ናይቲ ሃገር ብመንገዲ ናይ ቀረባ መጋበርያታት ናይቲ ፕሬዚደንት ሙሉእ ብሙሉእ ኣብ ትሕቲ ውልቃዊ ምቁጽጻሩ ኣትዩ፣ እቲ ኣብ ወጻኢ ካብ ዝርከቡ ቤተሰብ ብሓዋላ ዝለኣኽ ገንዘብ ጨቐም እናበለ ዝነብር ህዝቢ ምረት መነባብሮ ምጻር ስኢኑ ናይ ኩፖን ወይ ከኣ ናይ መቑንን ቁጠባ ኮይኑ ካብ ምዕባለ ተዓጊቱ ተሪፉ ኣሎ። ኤርትራ ክሳብ 70 ዓመት ዝዕድሚኦም ዜጋታት ዝዕስክሩላ ኣብ ቀጻሊ ኩነተ ኲናት እትርከብ ሃገር ኮይና ትርከብ። ህይወቶም ኣብ ቀጥታዊ ምቁጽጻር መንግስቲ ምንባሩ ዝመረሮም መንእሰያት ኤርትራ ካብቲ ሃገር መዓልታዊ ይበሩ ኣለዉ። ገለ ካብኣቶም ዕቑባ እኳ እንተረኸቡ፣ ዝበዝሑ ክጽወር ንዘይኽእል ምረት እንተላይ ዘይሕጋዊ ምስግጋር ደቂ ሰብ ተቓሊዖም ኣለዉ። ኣዝዮም ብዙሓት ሲቪላዊ መነባብሮኦም ዝመርሑ ዝነበሩ ሰባት እውን ብዘይ ዝኾነ ሕጋዊ መስርሕ ኣብ ኣብያተ ማእሰርቲ ተቐይዶም ይርከቡ። ኤርትራውያን ነዚ ዘይቅቡል ኩነታት ሃገርን ህዝብን ብቐጻሊ ክብድህዎ ይረኣዩ። ኣብዚ እዋን እዚ ኣብ ውሽጥን ወጻእን ውዱብ ተቓውሞ ኣሎ። እቲ ብዚ ቀረባ እዋን ናይቲ እንኮ ውዱብ ህላዌ ዘለዎ ትካል እታ ሃገር ዝኾኑ ገለ ኣሃዱታት ሰራዊት ሓይሊ ተጠቒሞም ቅዋማዊ መንግስቲ ክትከልን ኩሎም ፖለቲካዊ እሱራት ክፍትሑን ብዓውታ ምጥላቦም ኣብ ልዕሊ እቲ ስርዓት ዘሎ ተቓውሞ ክሳብ ክንደይ ሰጒሙ ከም ዘሎ ዘርኢ እዩ። ኣብዚ ዓመፅን ጸቕጥን ኣብ ጥርዚ በጺሑ ተቓውሞ እናገንፈለ ዝኸደሉ ዘሎ ግን ከኣ ኣብ ውሽጢ ሃገር ቁሉዕ ፖለቲካዊ ምንቅስቓስን ውደባን ዳርጋ ፈጺሙ ዘይከኣለሉ ናብ ዴሞክራስያዊ ስርዓት ንምስግጋር ዝሕግዝ ትካላዊ ቅርጽታት ዘይብሉ ኩነታት ለውጢ ምምጽኡ ዘየማትእ እኳ እንተኾነ ሃንደበታዊ ፖለቲካዊ ውድቀት ከስዕቦ ዝኽእል ሓደጋ ዝፈጠሮ ስግኣት እውን ስለ ዘሎ ነቲ ለውጢ ደም ምፍሳስን ዕግርግርን ብዘወግድ መንገዲ ንምምሕዳሩ እዋናዊ ጽምዶ የድሊ። ምእንቲ እዚ ኣብዚ እዋን እዚ ሓደ ጉጅለ ኤርትራውያን ግዱሳት ደገፍቲ ዴሞክራስያዊ ለውጢ ዝኾኑ ኤርትራውያን ኣብ ኤርትራ ውዱብ ሰላማዊ ፖለቲካዊ ለውጢ ንምምጻእ ሓቢሮም ክሰርሑ ከም መቀላጠፊ ክዋሳእ ወሲኑ ኣሎ። ዕላማ ነቲ ብኤርትራ ዘሎ ውልቀ ምልካዊ ስርዓት ኣብ ቅዋም ዝተመስረተ ማዕርነታዊ መሰላት ኩሎም ዜጋታት ብዘውሕስ ዴሞክራስያዊ ናጽነቶምን ሰብኣዊ መሰላቶምን ዘኽብር ዝተደላደለ ተጠቃምነት ማሕበራዊ ኣገልግሎታት ዝህብ ገዛእ ርእሶምን ሃገሮምን ዘማዕብልሉ ማዕረ ዕድል ዝኸፍት ኣብ ቅዋም ዝተመስረተ ውሕስነታት ዘለዎ ማዕርነታዊ ምምሕዳራዊ ቅርጺ ንምትካእ ኣብ ውሽጥን ወጻእን ዝርከቡ ኤርትራውያን ደገፍቲ ዴሞክራሲ ብሓባር ከም ዝንቀሳቐሱ ንምግባር መቀላጠፊ ኮይኑ ይሰርሕ። መትከላት ሓደ፣ ኤርትራ ኣብ ትሕቲ ፍጹም ውልቀ ምልኪ እያ ትርከብ። ህዝብን ሃገርን ካብ ቀጻሊ ስቅያትን ዕንወትን ንምድሓን ከኣ ናብ ዴሞክራሲ ምስግጋር ህጹጽ ኣድላይነት ኣለዎ። ክልተ፣ ብሰላማዊ መንገዲ ለውጢ ንምምጻእ ኩሉ ዘድሊ ዘበለ ጻዕሪ ክግበር ይግባእ። ሰለስተ፣ እቶም ለውጢ ንምምጻእ ዘድልዩ ወድዓውያን ኩነታት ተማሊኦም እኳ እንተለዉ፣ እቲ ኣብ ኤርትራ ዘሎ ፖሊሳዊ ስርዓት ዝፈጠሮ ሕሉፍ ቀይድታት ኣብ ውሽጢ ኤርትራ ቁሉዕ ህዝባዊ ምንቅስቓስን ውደባን ስለ ዘይፍቀድ፣ ነቲ ኣብ ወጻኢ ዘሎ ተዛማዲ ናጽነት ኣብ መዓላ ደገፍ ናይቲ ኣብ ውሽጢ ሃገር ብስቱር ዝካየድ ዘሎ ውደባን ምድላዋትን ምውዓሉ ህጹጽ ኣድላይነት ኣለዎ። ኣርባዕተ፣ እዚ ብስልጣን ዘሎ ፕሬዚደንት ተሓታቲ ናይዚ ኣብ ሃገርና ዘሎ ውልቀ ምልክን ኣብ ልዕሊ ህዝብናን ሃገርናን ዘውረዶ ጉድኣትን ስለ ዝኾነ ኣካል ናይቲ ለውጢ ክኸውን ትጽቢት ኣይግበረሉን። ሓሙሽተ፣ ኣብ መስርሕ ዴሞክራሲያዊ ለውጢ ዝሳተፉ ኣብ ላዕለዋይን ማእከላይን ወተሃደራዊ ጽፍሕታት ዘለዉ መኮንናትን ከምኡ እውን ካልኦት ሰበ ስልጣን መንግስቲ ኣካል ለውጢ ክኾኑ ይኽእሉ። ህዝብን ሃገርን ካብ ጥፍኣት ንምድሓን ኩሎም ዴሞክራሲያዊ ስርዓት ንምስፋን ዝድግፉ ባእታታት ክሕቀፉ ኣለዎም። ሽዱሽተ፣ ለውጢ ኣብ ውሽጢ ሃገር ብዝርከቡ ለውጢ ንምምጻእ ዝተወፈዩ ባእታታት እናተመርሐ ካብ ውሽጢ ሃገር እዩ ዝመጽእ ዝብል እምነት ኣለና። ከምዚኦም ዝኣመሰሉ ውፉያት ከም ዘለዉ እውን ንተኣማመን ኢና። ደም ምፍሳስ ዘይብሉ ቅልጡፍ ለውጢ ክምዝገብ እንተኾይኑ፣ እቲ ኣብ ውሽጢ ሃገር ዝካየድ ጻዕሪ ኣብ ወጻኢ ናይ ዝርከቡ ውዱባት ኣካላት ኮነ ውልቀ ሰባት ከምኡ እውን ናይ ማሕበረሰብ ዓለም ደገፍ ከም ዘድልዮ ንግንዘብ። እዚ ኣብ ቦትኡ እናሃለወ ግን ነቲ ኣብ ኤርትራ ዝመጽእ ለውጢ ንምጽላው ብቐጥታ ክዋሳእ ንዝደሊ ዝኾነ ናይ ወጻኢ ሓይሊ ንነጽግ። ሸውዓተ፣ ለውጢ ንምቅልጣፍ ኣብ መንጎቶም ንምልካዊ ስርዓት ዝቃወምዎ ኤርትራውያን ዝተሓተ ሓባራዊ ፕሮግራም ቃልሲ ኣብ ምንዳፍ ንምትሕብባር፣ መላግቦ ኣብ ውሽጥን ወጻእን ዘሎ ናይ ለውጢ ሓይልታት ኮይንካ ንምውሳእ፣ ኣብ ቅድሚ ማሕበረሰብ ዓለም ተጣበቕቲ ህዝብን ሃገርን እንተላይቶም ስለ ዴሞክራሲ ዝቃለሱ ባእታታት ብምዃን ንምንቅስቓስ፣ ኣብ ኤርትራ ደም ምፍሳስ ዘይብሉ ለውጢ ምምጻእ ዘለዎ ኣገዳስነት ንምጉስጓስን መድረኽ ሃገራዊ ዘተ ምምስራት ኣድላዪ እዩ። ኤርትራ ምስ ኩለን ሃገራት ኣብ ጣልቃ ዘይምትእትታው፣ ከምኡ እውን ኣብ ምትሕግጋዝ ንሓባራዊ ረብሓ ዝተመርኮሰ ጽቡቕ ጉርብትናን ዝምድናን ምምስራት የድልያ። ሸሞንተ፣ ሓባራዊ ምዕባሌ ከምኡ እውን ነባሪ ሰላም ንምቅልጣፍ ኣብ ዞባ ኢጋድ ናብ ዞባዊ ውህደት ዘምርሕ ጥቡቕ ምትሕግጋዝ የድሊ። ትሽዓተ፣ ካብዚ ናይ ኣይ ሰላም ኣይ ኲናት ሃለዋት ንምግልጋልን ኣብ መንጎ ኤርትራን ኢትዮጵያን ርጉእ ሰላም ንምስፋንን ኢትዮጵያ ነቲ ብኮሚሽን እጀታ ኤርትራን ኢትዮጵያን ዝተወሰነ ብይን ብዘይ ቅድመ ኩነት ከተተግብሮ፣ ንኹሉ ሕነኣዊ ተጻብኣዊ ተግባራት ብቕልጡፍ ደው ኣቢላ ክልተኣዊ ዝምድና ናብ ንቡር ንምምላስ እጃማ ክትገብር ኣለዋ። ፖለቲካዊ ኣጀንዳ። ነዞም ዝስዕቡ ዕማማት ዘውሕስ ቅጥዒ ምስግጋር ንምውዳድ ምስራሕ። ሓደ፣ ነቶም ክብ ኢሎም ተጠቒሶም ዘለዉ ሓርነታት ዘካትት ንድፊ ቅዋም ምድላው። ክልተ፣ ሕጋጋት ናይ ምጽዳቕ መዝነት ዘለዎ፣ ብህዝቢ ዝተመርጸ፣ በጃ ህዝቢ ኣካይዳ መንግስቲ ዝከታተል ናይ ወከልቲ ኣካል ምቋም። ሰለስተ፣ ብመንገዲ ኣድማሳዊ ምርጫ መንግስቲ ምምራጽ። መሰጋገሪ ስትራቴጂ። ሓደ፣ ከምቲ ብላዕሊ ዝተጠቕሰ፣ ካብ ኩሎም ለውጢ ዝድግፉ ኣካላትን ማሕበራዊ ጉጅለታትን ዝተወከሉ ባእታታት ዝሓቖፈ ሰፊሕ መሰረት ዘለዎ ሃገራዊ ቤት ምኽሪ ድሕነት ንምቋም። ክልተ፣ ነቲ ክብ ኢሉ ዝተጠቕሰ ፖለቲካዊ ኣጀንዳ ንምትግባር ዝሰርሕ ናይ ምስግጋር ምሕደራ ንምምስራት ይሰርሕ። ህጹጻት ዕማማት። ሓደ፣ ምጅማር ምስረታ መድረኽ ሃገራዊ ዘተ፣ መሃዘ። ክልተ፣ ንመድረኽ ሃገራዊ ዘተ ወኪሎም ዝተወሰኑ ዕማማት ዘሳልጡ ውፉያት ግለሰባት ዝዋስኡሉ ጉጅለ ምቋም። ሰለስተ፣ እዚ ብላዕሊ ተጠቒሱ ዘሎ ዕላማ፣ ፖለቲካዊ ኣጀንዳን ስትራቴጂን ከም ዝተሓተ ፕሮግራም ኣብ ኩሎም ደገፍቲ ለውጢ ዝኾኑ ባእታታት እዛ ሃገር ሰፊሕ ተቐባልነት ንኽረክብ ምጉስጓስ። ኣርባዕተ፣ ከም መላግቦን መተኣሳሰርን ናይቶም ኣብ ውሽጥን ወጻእን ለውጢ ዝድግፉን ንለውጢ ዝንቀሳቐሱን ምስራሕ። ሓሙሽተ፣ እዚ ናይ ኤርትራ ናይ ለውጢ ኣጀንዳን ጻዕርን ዞባውን ኣህጉራውን ደገፍ ንኽረክብ ምጽዓር። ከዳዓት ደቂ ሃገር፣ ውሑዳት መሳፍንቲ፣ ሓበራ ናይ ሓፋሽ፣ ኣርዑት ናይ መግዛእቲ፣ ካብቲ ጽቑጥ ሓፋሽ መንጢሎም ኮለስቲ፣ ይጸበይዋ ደኣ ናይ ሓዘኖም መዓልቲ። ቃልስናን፣ መሪርን ቃልስና ንሓይሊ ጸላኢ ካብ ስሩ ምሒና ሓዳሽ ኤሪትራ ክንሃንጽ ብደምና። ወይልኻ ከዳዕ። ወይልኻ እናተኸዳዕ፣ ወይልኻ ድሓርሓሪ። ተማዱ እያ ዘላ ሰውራዊት ሓለንጊ። ኮይ ግራፊ ገስገስ። ሆይ ስትራቴጅያዊ ዝላቕና፣ ሆይ ንድሕነት ሰውራና፣ ሆይ ሓፋሽ ዝዓተሮ፣ ሆይ መን ይኹን ዝሰብሮ? ጭድራ መሳፍንቲ ምስ ተሓባበርቶም ህላዌና ንምጥፋእ ቀዳማይ ድሌቶም ይዕንድር ኣለዉ ይጻወቱ ብሓፋሽ ይገርግሩ ግዝያዊት ሽመቶም። ነዊሕ እዩ ኢድ ሰውራ ተመጣጢ ኩሉ ብናይ ሓፋሽ ረብሓ ኣይንቕየድን ዝብሉ ኣብቲ ዘይተርፍ ጓሓፍ በዓል ሓንቲ ድርባይ ምጉሓፍ መሰሉ። ትዕንድር ዘለኻ ኣብ እቶን ናይ ሰውራ ክትቅሎ ባዕልኻ። ሆይ ውልኻ ውልኻ ሆይ ሰውራ ተናቂ ሆይ ደልሃመት ቀንቃቂ ሓረስቶት ሃገርና በቲ ተሪር ቃልሶም መሬቶም ከም መሳፍንቲ ኣትሪሮም ኣብ ኢዶም ንዖምን ሰውርኦምን ኣለዉ ይሰርሑ የደንፍዑ እቶቶም። መሬት ንሓራሲኡ ዝብል ጭርሖኦም ኩሉ ፖለቲካዊ ስልጣን ኣቲሮም ኣብ ኢዶም ክሳብ መጨረሻ ስጋብ ርእሰ መስዋእቲ ክዕቅብዎ ብደሞም። እዚ ድምፂ መድረኽ ኤርትራውያን እዩ። ነገራት ክፈራኸሽ እንከሎ። ናጻ ኤርትራ ኣብነት ናይ ቅልጡፍ ቁጠባዊ ልምዓት፣ ምዕሩይ ዴሞክራሲያዊ ምሕደራ፣ ርጉእ ማሕበራዊ ግስጋሴ ኣብ ኣፍሪቃ ክትከውን እያ ዝብል ዓብዪ ትጽቢት ተነቢሩላ ነይሩ። ይኹን እምበር እቲ ንጽንኩር መስርሕ ሓርነታዊ ተጋድሎ ብዓብዪ ዓወት ዝዛዘመ ሓይሊ፣ ነቲ ብተዛማዲ ዝቐለለ መስርሕ ሃገራዊ ህንጸትን ቁጠባዊ ልምዓትን ከምቲ ዝተነብረሉ ትጽቢት ብተመሳሳሊ ኣድማዕነት ከሰላስል ኣይከኣለን። ናጽነት ድሕሪ ምእዋጅ፣ ሓርነት ህዝቢ ከረጋግጽ፣ ዴሞክራሲያዊ ስርዓት ክተክል፣ ራህዋ ከስፍን ኣይበቕዐን። በንጻሩ፣ ባዕዳውያን ገዛእቲ ዝሰርዕዎም ኣዕነውቲ ሜላታት ክኽተል፣ ኣረሜናውያን ግፍዕታት ክፍጽም፣ ረብሓ ሃገር ጠንጢኑ ረብሓ ስልጣኑ ከቐድም ጸኒሑ። እቲ ካብ ኩሉ ተግባራቱ ዝኸፍአ ድማ፣ ንህዝብን ተጋዳላይን ከብዱ ብጥሜት ጨቢጡ፣ ኣፉ ብፍርሒ ሎጒሙ፣ ተቓውሞኡ ብሓይሊ ጨፍሊቑ፣ ፋሽስታዊ ምልኪ ኣንጊሱ። ናጻ ኤርትራ ብዘሐብን ታሪኽ ተተኺላ ክተብቅዕ፣ ሎሚ ኣብ ኣዝዩ ዘሕፍር ኩነታት ተሸሚማ፣ መፍቶ ጸላእትን መስሓቕ ሸራፋትን ኮይና። ከም ሃገር ብደረጃ ዓለም ይኹን ዞባ ኣብ ጫፍ ናይቲ ዝተሓተ ደረጃ ምዕባሌ ተሰሪዓ። ኣገልግሎታት ትምህርትን ሕክምናን ደረጃኦም ወዲቑ፣ ሕጊ ተነጺጉ፣ ፍትሒ ተረጊጹ፣ እኽለ ማይ ተሳኢኑ፣ መብራህቲ ጠፊኡ፣ ነዳዲ ብጸሊም ዕዳጋ ኮይኑ። ከም ሳዕቤን መነባብሮ ህዝቢ ብቐጻሊ ካብ ሕማቕ ናብ ዝሓመቐ ኣንቆልቂሉ። ኤርትራ ድማ ሓፋሽ ህዝቢ ብሓፋሻ፣ መንእሰይ ብፍላይ ክነብሩላ ናብ ዘይኽእሉ ምድራዊት ገሃነብ ተቐይራ። ኣብዚ ንብዙሓት ናይ ቀረባ ተዓዘብቲ ታሪኽ ብረታዊ ቃልሲ ህዝቢ ኤርትራ ዘስደምም፣ ብሓያሎ ካብኣቶም ብቐጻሊ ክለዓል ዝጸንሐ ሕቶ ኣሎ። ንሱ ድማ፣ እቲ ነቲ ኩሉ ቅያታት ብረታዊ ቃልሲ ዝሰርሐ፣ ምእንቲ መሰሉ ከቢድ ዋጋ ዝኸፈለ፣ ንበይኑ ኣንጻር ሓያላት ገጢሙ ዝሰዓረ ጅግና ህዝቢ እዚ፣ ከመይ ኢሉ እዩ ንኣረሜናዊ ጭኮናን ግፍዕታትን ስርዓት ኢሳያስ ጸይሩ ክንድዚ ዝኣክል በደል ተጸሚሙ ዝነብር ዝብል እዩ። እዚ ሕቶ እዚ ዝተፈላለዩ መመኽነይታታት ክህልውዎ ወይ ዝተፈላለዩ መልስታት ክወሃብዎ ይከኣል ይኸውን። ብርእይቶና፣ ነዞም ዝስዕቡ ክልተ ባእታታት ብምጥማር፣ ሕጽር ዝበለ ሓፈሻዊ መልሲ ከም መበገሲ ክትዕ ከነቕርብ ንፈቱ። ቀዳማይ፣ ኣብ ኩሎም ሕብረተሰባት ብዘይ ኣፈላላይ፣ ምሁር መንእሰይ ኣብ በጋጋሲ ተቓውሞ ኣንጻር ኩሉ ዓይነት ግፍዕን በደልን፣ ኣሳዋሪ ድጉል ማሕበራዊ ሓይሊ፣ ደራኺ ለውጥን ገስጋስን እዩ። ግቡእ ትምህርቲ ንመንእሰይ ኣካዳሚያዊ ፍልጠትን ማሕበራዊ ንቕሓትን ኣዛኒቑ ብምዕጣቕ፣ ነቐፌታዊ ኣመለኻኽታ የማዕብል፣ ሃረርታ ንፍትሓዊ ለውጢ የስንቕ። ንቑሕ መንእሰይ፣ ኩሉ ጻዕርታት ደቂ ሰብ መሰልን ክብረትን ንምርግጋጽ፣ ሓርነትን ራህዋን ቅሳነትን ንምስፋን፣ ደረጃን ዓይነትን መነባብሮ ህዝቢ ንምምሕያሽ ዝዓለመ ምዃኑ ተገንዚቡ፣ መንኮርኮር ታሪኽ ንቕድሚት ዝድርኽ ሓይሊ እዩ። እዚ ሓይሊ እዚ መታን ከይምዕብል፣ መንእሰይ ተበታቲኑ ዓቕሙ ምእንቲ ክለምስ፣ ዕድል ግቡእ ላዕለዋይ ትምህርቲ ተነፊጉ፣ ኣብ መወዳእታ ዘይብሉ ዕንክሊል ግዱድ ዕስክርና ተጸሚዱ። ኣብተን ንስመን ዘይበቕዓ፣ ብዝኾነ መዐቀኒ ነቲ ዝተሓተ ኣካደሚያዊ መምዘኒታት ዘየማልኣ ትካላት ወይ ኮሌጃት ዝበሃላ እንተኾነ እውን፣ ኣብ ትሕቲ ጽኑዕ ቁጽጽር ወተሃደራዊ ቀይዲ ምዕይ ወይ ምንቕ ከም ዘይብል እዩ ተገይሩ። ብሓጺሩ፣ መንእሰይ ግቡእ ላዕለዋይ ትምህርቲ ከይቀስም፣ ነቐፌታዊ ንቕሓት ከየማዕብል፣ ኣንጻር ጭኮናን ግፍዕን ምልዕዓላት ከየሳውር ዩኒቨርሲቲ ተዓጽዩ። መንእሰይ ተኣኻኺቡ ከይቃወም፣ ለውጢ ከይድርኽ፣ ሃገራዊ ኣገልግሎት ሕጋዊ ገደቡ ብዘይ ኣገባብ ተጣሒሱ፣ ናብ ደረት ዘይብሉ ዘመናዊ ግልያነት ተቐይሩ። ካልኣይ፣ ድሕሪ ዕልዋ ህዝባዊ ግንባር ሓርነት ኤርትራ ብህዝባዊ ግንባር ንዴሞክራስን ፍትሕን ኣብ 1994፣ መራሒ እቲ ዕልዋ ንኹሉ ላዕለዋይ መንግስታውን ግንባራውን ትካላት ይኹን ነቶም ቀንዲ ላዕለዎት ሰበ ስልጣን መንግስቲ ደረጃ ብደረጃ ብምግላል ወይ ብምድስካል ስልጣን ገቢቱ። ኩሉ ስለያዊ ስርሓት ናብ ህዝብን ትካላት መንግስትን ኣቕኒዑ፣ ብዘይ ኣገባብ ኣሲሩ፣ ብዘይ ፍርዲ ቀቲሉ። ንዝመጸ ውሽጣዊ ተቓውሞ ብሓይሊ ጨፍሊቑ። ኣብ ክንዲ ኣብያተ ትምህርትን ኣብያተ ሕክምናን ኣብያተ ማእሰርቲ ኣሰፋፊሑ። በዚ ድማ ኤርትራ ናብ ዓባይ ቤት ማእሰርቲ፣ ኣብያተ ማእሰርቲ ኤርትራ ናብ ዳስ ሓውያ ተቐይረን። እዚ ሕጊ ኣልቦ ኣረሜናዊ ተግባራት እዚ ብርቱዕ ራዕድን ስግኣትን ፈጢሩ፣ ሓድሽ ባህሊ ናይ ፍርሒ ኣተኣታትዩ። እምበኣርከስ፣ ቀንዲ ሰረት ምልካዊ ስርዓት ኢሳያስ ንነዊሕ እዋን ፍርሂ እዩ ጸኒሑ። ሎሚ ግን ህዝብን ሰራዊትን ነቒሑ፣ ደበና ፍርሂ እናበነነ መጺኡ፣ ግዜ ተቐይሩ እዩ። ፍጻሜ 21 ጥሪ 2013 ነቲ በቲ ስርዓት ተኾስኲሱ ኣብ ውሽጢ ሃገር ሰሪጹ ዝጸንሐ ባህሊ ናይ ፍርሂ ሓንሳብ ንሓዋሩ ሰይርዎ እዩ። ስርዓት ኢሳያስ ሎሚ ተደፊሩ፣ ኮኸቡ ወዲቑ፣ ናብ ጸሓይ ዕርበቱ ኣምሪሑ ኣሎ። ህዝቢ ኤርትራ ኣብ ውሽጥን ኣብ ወጻእን ሓድነቱ ኣደልዲሉ፣ ጥርናፈኡ ኣሐይሉ፣ ነዚ ቀደም ዝጠፈሸ ነውራም ስርዓት እዚ ሓግሒጉ ንምጽራግ ተዓጢቑ ኣሎ። በንጻሩ፣ ስርዓት ኢሳያስ ሎሚ ብሰንኪ ኣረሜናዊ ግፍዕታቱ ህዝቢ ፈንፊንዎ፣ ዓለም ክዒብዎ፣ ውሽጡ እናተበታተነ ኩሉ ነገራት ክፈራኸሾ ጀሚሩ ኣሎ። ነቲ ዘይተርፍ ውድቀቱ ንምቅልጣፍ ሃየ ሓቢርና ንስራሕ። ዓወት ንደላይ ፍትሕን ሰላምን ህዝቢ ኤርትራ፣ ዘለኣለማዊ ክብሪ ንኹሎም ሰማእታትና። ዓዲ ሓደራ ርስትኻያ ዜጋ ኤሪትራ ርስትኻ። ዓዲ ሓደራ ርስትኻያ ዜጋ ኤሪትራ ርስትኻ። ኣዳም ኮይኑ ፍጡር ተወሊዱ፣ ሓያል ኮይኑ ሰሪቡ ነጒዱ፣ ድኻ ኮይኑ ምስኪን ሓጺር ኢዱ፣ ርኹብ ኮይኑ ሓሪሱ ነጊዱ፣ ዋልታ መሬት ይኹን ዋልታ ዓዱ፣ ዋልታ መሬት ይኹን ዋልታ ዓዱ። ሕነ መሬት በትሪ ዘየልዕል፣ ወላዲት ሃገር ኣለኹ ዘይብል፣ ኣርሒቐ ኢሉ ህድሙኡ ዘይዝክር፣ ሓወይ ኢሉ ምስ ሓዉ ዘይመክር፣ ሓላው ጽድቂ የብሉን ምስክር፣ ሓላው ጽድቂ የብሉን ምስክር። ዓዲ ሓደራ ርስትኻያ ዜጋ ኤሪትራ ርስትኻ። ዓዲ ሓደራ ርስትኻያ ዜጋ ኤሪትራ ርስትኻ። ዓዲ ሓደራ ርስትኻያ ዜጋ ኤሪትራ ርስትኻ። ዓዲ ሓደራ ርስትኻያ ወዲ ኤሪትራ ዓድኻ። ኣብ ዘይብጻሕ የለን ሃገር ሒዝካ፣ መን መሎ ከም ሃገር ኣብ ዝኸድካ ኸይድካ። ዓለም ኣድማስ ጠፈር ዝበሃላ ኩለን ተደሚረን ክንድኣ ዘይኣኽላ። ዓብያ ንኢሻ ውላዳ ትዕቅብ፣ በዚሑ ውሒዱ ዝርካባ ትህብ። ዓድማትካ ኣሕሊፉ ክበካ ሃገር እንድያ ትብል ኣለኹልካ። ዛዑፍ፣ እዛ ዑፍ እካ እዛ ዑፍ ገበላ፣ ኣጉዶ ዘለዋ መበቆላ፣ ንፍር ውዒላ ንፍር እንተሓደረት፣ ኣብ ሰማይ ዘይትነብር ከይዓለበት። ሃገር ማለት ሃገር ዋልታ ገብዒ፣ ኣብ መንፈስ ትጠብቕ ሓያል ሰምዒ፣ መኹርዒት ዋናኣ ጽላል ጸግዒ፣ ሃገር ኣይትረስዕ ሃገር ወግዒ፣ እንስሳ እኳ ዝሕዝ መጸውዒ፣ እንስሳ እኳ ዝሕዝ መጸውዒ። ድሕሬኻ ዘይብሉ ኣይቅድሜኻ፣ ሱርካ ዘይበቆሎ ኣጨንፈርካን፣ ምንጭኻ ዘይብሉ ኣይዘራኻን፣ ድኻን፣ ረሳዕ ዓዱ ወዲ ወላድ መኻን፣ ረሳዕ ዓዱ ወዲ ወላድ መኻን። ዓዲ ሓደራ ርስትኻ እያ ዜጋ ኤርትራ ርስትኻ። ዓዲ ሓደራ ርስትኻ እያ ዜጋ ኤርትራ ርስትኻ። ስኒት። ስኒት ኣደ ፍቕሪ፣ ኣደ ሕብረት፣ ናይ ፍትሒ መሰረት፣ ናይ ማዕርነት ጠማሪት፣ ኣካቢት፣ መሳነይት ዜጋታት፣ ናይ ሰላም መቐረት፣ ትርጉም ንህይወት። ኣበይ ተሸሪኪ ካብ ኤርትራ መሬት? መንእሰይ ክጸንት ከምርሕ ንስደት፣ ኣኺሉኪ ድዩ ጸሊእክና በዚሑኪ ጥልመት? ስኒት ኤርትራውያን ዝነበረ ክብሪ፣ ሰኣን ፍትሒ ሕጊ ዝኸውን መመሓደሪ፣ መብጽዓ ተጠሊሙ ቀይርዎ በትሪ። ነጻነት ተገፊፉ ባርነት ሰፊሩ፣ ሃገር እናዓነወት እናረኣዩ ዝዓወሩ፣ ስኒት ተመለሲ ክማኸሩ ክበራበሩ፣ ንግፍዒ ቦንቂሮም ብሕጊ ክቕይሩ፣ ኣብ ምድረ በዳ ባሕሪ መንእሰያት ከይሓሩ። ስኒት ንዕባ ግደፊ፣ ገዛኺ ሕደሪ፣ ደቅኺ ተሪፎም ብዘይ ኣደ ፍቕሪ፣ ጉሂኺ ምስ ከድኪ ብስራሕ ኣነዋሪ። ገዛኺ ለኲትኪ ገዛ ሰብ ከተጉህሪ፣ ጓኖት ክማሙቖም ደቅኺ ንቑሪ፣ ዓገብ እዩ ጌጋ ዘይፈትዎ ፈጣሪ፣ ስኒት ተመለሲ ንስውኣት ሕድሪ። ስኒት ግደፊ ገዛኺ ተመለሲ፣ ደቅኺ ኣኪብኪ ድለይሉ ፈውሲ፣ ብዝሓለፈ ጓሂኺ ብዙሕ ኣይትጥዓሲ። ዘይጋገ ዘይሰርሕ ምዃኑ ፈሊጥኪ፣ ደቅኺ ብዕላማ ብሕብረት ሓቒፍኪ፣ ንሰላም ንስኒት መንገዲ ሓንጺጽኪ፣ ይኣክል በልልና ንግፍዒ ሰቢርኪ። ስኒት ንዕባ ለብሚ ኣስተውዒልኪ፣ ንሃላይ መኺርኪ፣ ንንፉዕ ደጊፍኪ፣ ንንእሽቶ ምሂርኪ፣ ንዓበይቲ ኣኽቢርኪ፣ ንጸሊም ንቐይሕ ከደራይ ከይበልኪ፣ ንሓጺር ንነዊሕ ማእከላይ ከይበልኪ፣ ኣስላማይ ክርስታናይ ጾታ ከይፈለኺ፣ ብማዕረ ረኣይዮም ብፍትሒ ዓይንኺ። ሰሎሞን ብርሃነ ሰንጋል፣ ሕልና፣ 10 ሰነ 2013። ሰብ ምዃነ፣ ሰብ ምዃነ፣ ብዓለም ክነብር ምኽኣሉ ምሳሌ፣ ሓጢኣት ካባና ነልግሶ ናብ ሕነ፣ ጌጋ እውን ካባና። ካልኦት ስድራና ምስ ኩሎም ንሳነ። ካብ ሓመድ ናብ ሓመድ እዩ ኩሉ ሰብ ካብ ሓመድ ይደሊ። ወይ ይኽሰር ወይ ይኽሰብ፣ ይዓርግ ይምጭር፣ ክኸድ ናብ መዕረፊ ጽቡቕ ታሪኩ እዩ ምስሉ ተራፊ። ውሑድ ዝዕድመና ነበርቲ መስልና ኣስካረን ምስ ኮና ኣብ ታሕቲ ስፍራና። ኣብ መሬት ከለና ብስጋ ምስ ስጋ ንዕሰብ ብዋጋ ናይ ሓጢኣትና ጸጋ ጨሪሽና ክንመውት ካብ ዓለም ክንፍለ ቀባሮ ይበዝሑ ረዳ ምስ ዘፈለ ህልዋት ዘይሞትና ናይ ኣምላኽ ፍርድና ካብ ኣዳም ጀሚሩ ብሞት ዕረፍትና። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ኣመሓዳሪ ዞባ ደቡብ ሓረስቶት ስቡሕ ምህርቲ ክራማት ንኸይሓፍሱ ዝገጥሞም ዘሎ ማሕለኻታት ኣብ ዘረብኡ ኣውኪኡ። ኣባላት ፖሊስ ሱዳን ብ9 ሕዳር 2014 ኣብ ከሰላ ብነጋዶ ደቂ ሰብ ተጨውዮም ዝነበሩ ሽዱሽተ ኤርትራውያን ነጻ ከም ዘውፅኡ ተገሊጹ። ኣብ ዓመት 2014 ኣስታት 40,000 ኤርትራውያን ስደተኛታት ማእከላይ ባሕሪ ሰጊሮም ናብ ዓዲ ጥልያን ከም ዝኣተዉ ተሓቢሩ። ዝርዝር ዜና። እዋናዊ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ሓረስቶት ስቡሕ ምህርቲ ክራማት ንኸይሓፍሱ ዝገጥሞም ዘሎ ማሕለኻታት ኣብ ዘረብኡ ከም ዘውክአ ተፈሊጡ። እቲ ኣመሓዳሪ ብሶኑይ 10 ሕዳር 2014 ምስ ድምፂ ኣሜሪካ ኣብ ዝገበሮ ቃለ መሕትት ኣብ ዞባ ደቡብ ሳላ ጥሉል ክራማት ኣብ ማዕፂድ በፂሑ ዘሎ ሰፊሕ ምህርቲ በቶም ናብ ታዕሊም ዝፅውዑ ዘለዉ ሓረስቶት ኣባላት ህዝባዊ ሰራዊት ኣብ እዋኑ ከይዕፀድ ኣፀጋሚ ኮይኑ ምህላው ዘስምዕ ሓበሬታ ከም ዝሃበ፣ እቲ ኣመሓዳሪ ነዚ ከይተረድኦ ዝተፍኦ ስምዕታ ንምሽብላል ድማ መንእሰያትን ተምሃሮን ነዚ ሃጓፍ እዚ ኣብ ምምላእ ብልዑል ወኒ ይነጥፉ ከም ዘለዉ ክገልጽ ከም ዝፈተነ ክርዳእ ተኻኢሉ። ኣመሓዳሪ ኤፍሬም ገብረ ክርስቶስ ወሲኹ መፀዋዕታ ታዕሊም ብግህዶ ከም ዘሎ ከም ዘፍኣመ፣ እዚ ኸዓ ነቲ መንግስቲ ኣብ ማዕከናት ዜንኡ ዛጊት ዘየቃልሖም ተረርቲ መፀዋዕታታት ታዕሊም ህዝባዊ ሰራዊትን ንሱ ኣኸቲልዎ ዘሎ ማሕበረ ቁጠባዊ ጸገማትን ብተዘዋዋሪ ዘቃልዕ ከም ዝኾነ ክግንዘብ ይከኣል። ስርዓት ኣስመራ ንዘመሓላለፎ ዘይእዋናዊ ትእዛዝ ታዕሊም ህዝባዊ ሰራዊት፣ ብፍላይ ካብቲ ኣብ ማሕረስ ዝነጥፍ ሕብረተሰብ ኤርትራ ቀጥታዊ ተቃውሞ ኣንጊሱ ከም ዘሎ ዝሕብሩ ምንጭታትና፣ እቶም ሓረስቶት ናብ ታዕሊም እንተዘይወሪዶም ምህርቲ ግራውቶም ክዓጽዱ ከም ዘይኮኑ ካብ ስርዓት ኣስመራ ቀጻሊ ምፍርራሓት ይመጾም ከም ዘሎ እዮም ዝሕብሩ። ኣባላት ፖሊስ ሱዳን ብ9 ሕዳር 2014 ኣብ ከሰላ ብነጋዶ ደቂ ሰብ ተጨውዮም ዝነበሩ ሽዱሽተ ኤርትራውያን ነጻ ከም ዘውጽኡ መርበብ ሓበሬታ ሱዳን ትሪቢዩን ሓቢሩ። ፖሊስ ሱዳን ኣብ ከባቢ ምብራቓዊ ሩባ ኣጥባራ ብመቑሕ ተኣሲሮም ንጨወይቶም ዝኽፈል ገንዘብ ካብ ስድሮኦም ዝጽበዩ ንዝነበሩ ኤርትራውያን ፍሉይ ስርሒት ብምክያድ ነጻ ክለቆም ከም ዝኸኣለ ዘመልከተ ሓላፊ ፖሊስ ዞባ ከሰላ ኣቶ ዑመር ኣልሙኽታር፣ እቶም ዝደሓኑ ኤርትራውያን ብሕሱም ጥሜትን ጽምእን ተሰኒፎም ከም ዝጸንሑ፣ ሕጂ ግን ኣብ ውሑስን ጽቡቕን ኩነታት ከም ዝርከቡ ኣገንዚቡ። ሓላፊ ናይቲ ኣንጻር ዘይሕጋዊ ምስግጋር ዝነጥፍ ክፍሊ ምብራቓዊ ሱዳን ዝኾነ ኣቶ ምርዋን ኣልሑሴን፣ ነዚ ጉዳይ እዚ ኣመልኪቱ ንመደበር ቴሌቪዥን ሱና ኣብ ዝሃቦ መግለጺ፣ ኣብ ከባቢታት ሩባ ኣጥባራ ዘይሕጋዊ ምንቅስቓሳት ንብረት ይረአ ከም ዘሎ፣ ካብ ነበርቲ ንፖሊስ እቲ ከባቢ ሓበሬታ ድሕሪ ምምጽኡ፣ ኣባላት ጸጥታ እቲ ከባቢ ኮለላ ድሕሪ ምክያድ ነዞም ጨወይቲ ከም ዝረኸብዎምን ምስኦም ብረታዊ ጎነጽ ድሕሪ ምክያድ ከኣ ነቶም ተጨውዮም ዝጸንሑ ኤርትራውያን ግዳያት ነጻ ከም ዘውጽእዎምን ኣፍሊጡ። ኣህጉራዊ ሓለዋ ሰብኣዊ መሰል ወይ ሂዩማን ራይትስ ዋች ኣብ ዝሓለፈ ወርሒ የካቲት 2014 ኣብ ዘውጽኦ መግለጺ፣ ሰብ መዝን ኣባላትን ጸጥታ ሱዳንን ግብጽን ምስ ነጋዶ ደቂ ሰብ ይተሓባበሩ ከም ዘለዉ ድሕሪ ምውቃሱ፣ ክልቲአን ሃገራት ኣብ ስርሒታት ምድሓን ናይ ዝተጨወዩ ስደተኛታት ደሓን ዝኾነ ተበግሶ ኣንቂለን ከም ዘለዋ እዮም ጸብጻባት ዘመልክቱ። ኣብ ዝሓለፈ ወርሒ ጥቅምቲ 2014 ኣብ ከተማ ካርቱም ኣብ ዝተቓንዐ ከም ኣፍሪቃዊ ሕብረት AU፣ ላዕለዋይ ኮሚሽነር ውድብ ሕቡራት ሃገራት ኣብ ጉዳይ ስደተኛታት UNHCR፣ ኤውሮጳዊ ሕብረት EU፣ ከምኡ እውን ኣህጉራዊ ትካል ስደተኛነት IOMን ዝተሳተፍዎ ዋዕላ ኣንጻር ንግዲ ደቂ ሰብ፣ መንግስቲ ሱዳን ኣብቲ ጉዳይ ተሪር ፖሊሲ ክውን ክገብር ገዲድዎ ከም ዘሎ እዩ ዝሕበር። ኣብዛ ሒዝናያ ዘለና ዓመተ 2014 ዛጊት ኣስታት 40,000 ኤርትራውያን ስደተኛታት ማእከላይ ባሕሪ ሰጊሮም ናብ ዓዲ ጥልያን ከም ዝኣተዉ ሚኒስትሪ ውሽጣዊ ጉዳያት እታ ሃገር ሓቢሩ። እቲ ሚኒስትሪ ኣብ ሓበሬትኡ፣ ካብዞም ኣብ ውሽጢ እዛ ዓመት ናብ ሃገሩ ዝኣተዉ ኤርትራውያን ሓያሎ ደቂ ኣንስትዮን ትሕቲ ዕድመ ቆልዑን ከም ዝርከብዎም ብምምልካት፣ ብኣሰጋገርቲ ባሕሪ ኣብ ልዕሊ እተን ደቂ ኣንስትዮ ዝካየዱ ዝተፈላለዩ ግህሰታት እናበረኸ ክመጽእ ከም ዝጸንሐ ኣተሓሳሲቡ። መንግስቲ ጥልያን ነዚ ግህሰታት እዚ ንምጽናዕን ነተን ዝተበደላ ደቂ ኣንስትዮ ተሃድሶኣዊ ሓገዛት ንምግባርን ኣብቲ ስደተኛታት ብብዝሒ ዝኣትውሉ ገማግማዊ ከባቢታት ሃገሩ ዝተፈላለያ ነቑጣታት ኣቑሙ ማሕበራዊ ኣገልግሎታት ክህብ ከም ዝጸንሐ ዘመልከተ ሚኒስትሪ፣ ብፍላይ ኣብ ልዕሊ እተን ካብ ሊብያ ክብገሳ ብኣስገርቲ ተዓቒበን ዝጸንሓ ደቂ ኣንስትዮ ዝወርድ ጾታዊ ግህሰታት ክብድ ዝበለ ብምዃኑ፣ ነተን ግዳያት ቀጥታዊ ኣተኩሮ ከም ዝወሃበን ኣገንዚቡ። መንግስቲ ኤርትራ ብዝኽተሎ ዘሎ ጸቓጢ ምሕደራ፣ ሓያሎ ዜጋታት ቤት ንብረቶም ራሕሪሖም ክሳብ ናብ ኤውሮጳ ኣብ ዝዝርጋሕ ስደት የምርሑ ከም ዘለዉ ዝፍለጥ ኮይኑ፣ ስርዓት ኣስመራ ቀይዲ በተኽ ኣካየዳታቱ ደው ንኸብል፣ ማሕበረሰብ ዓለም ብሓፈሻ፣ ሓያላን ሃገራት ከኣ ብፍላይ ሓላፍነቶም ከዛይዱ እዮም ዝተፈላለዩ ተጣበቕቲ ሰብኣዊ መሰላት ዝጽውዑ። ቤት ጽሕፈት ውድብ ሕቡራት ሃገራት ንምውህሃድ ሰብኣዊ ሓገዛት ኣብ ናይ ዝሓለፈ ወርሒ ጥቅምቲ 2014 ጸብጻቡ፣ ማእከላይ ባሕሪ ሰንጢቖም ወርሓዊ ናብ ኤውሮጳ ናይ ዝኣትዉ ዘለዉ ኤርትራውያን ስደተኛታት ቁጽሪ ናብ ልዕሊ 4,000 ከም ዝደየበ ሓቢሩ ምንባሩ ይዝከር። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም፣ ኣብ ዝመጽእ ምስ ካልእ ትሕዝቶ ክሳብ እንምለሰኩም ከኣ ሰናይ ቅነ።